ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ሰላም፣ ከመይ ኣምስዮም? ሰላም ድዩ? ጽቡቕ። መጀመርታ መን እሞ ስምኩም? ኣነ በረ እበሃል። ኦኬ፣ በረ ሓወይ፣ ሓወይ። ሜሮን። ኦኬ፣ በርሀ ሜሮን፣ ጥዑማት ኣስማት ኣለኹም። ኣነ ኸዓ ሓሜ ይበሃል። እዚ መደብ እዚ ከምዚ ክንነግረኩም ዝጸናሕና ብምኽንያት ሓድሽ ዓመት እዩ ዝዳሎ። እተን ሕቶ ሰለስተ እየን፣ ተሓጋጊዝኩም ትምልስወን። ተመሊስኩመን ሓንቲ መጽሓፍ ትወስዱ። ክንሓተኩም ፍቓደኛታት ዲኹም? እሺ፣ ጸገም የለን፣ ከም ፍቓድ እግዚኣብሔር። እሺ፣ ጽቡቕ። ቀዳመይቲ ሕቶይ፣ ኤርትራ ብስፍሓታ ኣብ ዓለም ኣብ መበል ክንደይ ደረጃ ተሰሪዓ ትርከብ? ኣብ ዓለም፣ ኣብ ኣፍሪቃ? ኣብ ዓለም። ሓግዞ። ንኽልቴኹም እያ። ኣብ ምረጽ፣ ዓለም። ምረጽ ገለ የብለን? ምረጽ የብላን። ገናዊ መልሲ ከለዋ? መልሲ ኣለዋ። ኤርትራ ብስፍሓታ ኣብ ዓለም ኣብ መበል ክንደይ ደረጃ ተሰሪዓ ትርከብ? ኣብ ዓለም፣ ዋእ። ሚእትን ገለን 200። ኣይኮነትን። ኣነ ከምኡ ኣይፈለጥኳን፣ ገና ኣይፈልጣን እየ። ምናልባት ግን እታ ሕቶ እስኪ ድገማ። ኤርትራ ኣብ ዓለም ክንደይ ኣብ ብስፍሓታ ኣብ ዓለም ኣብ መበል ክንደይ ደረጃ ተሰሪዓ ትርከብ? ትስራዕ። Oh my God. 250። 250። ብግምግም። ኣይፈለጥኳን ኣነ ዋላ። ኦኬ። እታ መልሲ ኣብ መበል 99 ደረጃ ተሰሪዓ ትርከብ። ሰላም፣ ደሓን ዶ? ከመይ ኣምስዮም? ጽቡቕ። ይቕሬታ፣ መጀመርታ መን እሞ ስምካ? ሰለሙን። ኦኬ፣ ሰሊ ሓወይ፣ ጥዕምቲ ስም። ኣነ ኸዓ ሓሜ ይበሃል። እዚ መደብ እዚ ከምዚ ክነግረካ ዝጸናሕኩ ብምኽንያት ሓድሽ ዓመት እዩ ተዳልዩ። እተን ሕቶ ሰለስተ እየን፣ ተመሊስክየን ሓንቲ መጽሓፍ ናይ ትግርኛ ክትወስድ ኢኻ። ክንሓተካ ፍቓደኛ ኢኻ ምሽ? ኢዚ፣ ጸገም የለን። በቃ ጠዋሊ። እሞ ናብ ሕቶይ ክኣቱ። ኤርትራ ብስፍሓት ኣብ ዓለም ኣብ መበል ክንደይ ደረጃ ተሰሪዓ ትርከብ? መበል 200ን ገለን። 200ን ክንደይ? ያ፣ ክንደይ ምዃን፣ 200ን ገለን። ኦኬ፣ ግምት ድዩ ዋላ? ግምት እያ። ግምት እዩ። ያ፣ ቁሩብ ሰሚዐ ኣለኹ፣ ግምት፣ ግምት። ኦኬ፣ እሳ ኣይኮነትን እታ መልሲ። ቁሩብ ደሓን ካብ ገመትካ ዋላ በቲ ዝሰማዕካዮ ትኸውን እያ ዝበልካያ ሓንቲ ዕድል ክህበካ። ብስፍሓታ? ኤርትራ ብስፍሓታ ኣብ ዓለም ኣብ መበል ክንደይ ደረጃ ትስራዕ ወይ ተሰሪዓ ትርከብ? ብስፍሓታስ ኣይፈልጣን። ኣይትፈልጣን ኢኻ። ኦኬ፣ ኣብ መበል 99 ደረጃ ተሰሪዓ ትርከብ። ከመይ ኣምስዮም? ደሓን ድዮም? ይቕሬታ፣ መጀመርታ መን እሞ ስምኩም? ኣስማትኩም? ኣነ ሚለን እበሃል። ኦኬ፣ ሚለ ሓወይ። ኣነ ኸዓ ኣንዋር እበሃል። ኣንዋር? ያ። ኦኬ፣ ጥዑማት ኣስማት ኣለኹም። ኣነ ኸዓ ሓሚ ይበሃል። እዚ መደብ እዚ ከምቲ ዝተኸታተልኩሞ እዩ። እተን ሕቶ ሰለስተ እየን። ኣጆኹም ተሓጋጊዝኩም ትምልስወን። ተመሊስኩመን ሓንቲ ናይ ትግርኛ መጽሓፍ ኣላትኩም። ክንሓተኩም ፍቓደኛታት ዲኹም? ያ። ቀዳመይቲ ሕቶይ፣ ኤርትራ ብስፍሓታ ኣብ ዓለም ኣብ መበል ክንደይ ደረጃ ተሰሪዓ ትርከብ? ጅብሊ። ኣጆኹም። ብስፍሓታ? እንታይ ምርጫ የለ? ምርጫ። ምርጫ የብላን። እስከ ድገማ። ኤርትራ ብስፍሓታ ኣብ ዓለም ኣብ መበል ክንደይ ደረጃ ትርከብ? ከባቢ 40 ገለ። 40። ናትካ? ኣርባዕተ። ኣርባዕተ። እታ መልስስ ኣይኮነትን። ክትግምቱ ግዜ ክህበኩም ዋላ ክንሓልፋ? ክነግረኩም መልሲ። ስፍሓታ ኢልካ። ስፍሓታ ድያ? ስፍሓታ። ተረዲእካ ጀርመን መስለ። 100 ገለ ትበጽሕ ዳ? 120? 120? ናትካ ናይ መወዳእታ? በቃ 140። 140። እታ መልስስ ኣይኮነትን። ክልቲኦም ስለ ዝተሓ ትተሓጋገዙ ዘለኹም እታ ዕድል ክትውድኣ ማለት እዩ። ኣብ መበል 99 ደረጃ ትርከብ። 100 ኢልካ ቀሪብካ ነርካ። ንፉዕ። ሰላም፣ ከመይ ኣምስዮም? ኣምላኽ ይመስገን፣ ጽቡቕ። ጽቡቕ፣ ጽቡቕ። መጀመርታ መን እዩ ስምካ? ኣነ ፍጹም ይበሃል። ኦኬ፣ ፍጹም ሓወይ፣ ኣነ ኸዓ ሓሜ ይበሃል። ኦኬ። እዚ መደብ እዚ ምኽንያት ሓድሽ ዓመት እዩ ተዳልዩ። እተን ሕቶ ሰለስተ እየን። ኦኬ። ሰለስተ እንተ ደኣ መሊስኩመን፣ ሓንቲ ነጥቢ ናይ መጽሓፍ ክትስለሙ ኢኹም ማለት እዩ። ክንሓተኩም ፍቓደኛታት ኢኹም ምሽ? ያ። ወና ሕቶይ ክኣቱ። ኦኬ፣ ተዋደ። እሺ። ቀዳመይቲ ሕቶይ ሓንቲ ጥራይ ዕድል ዘላትካ። ክቡር ስነ ጥበበኛ ኣቦና ማለት እዩ፣ ሓውና ኸዓ ንዓኹም የማነ ባርያ መዓስ ዓመተ ምህረት ተፈሊና ወይ ሞይቱ? ሓንቲ ድያ እታ ዕድል? ሓንቲ እያ እታ ዕድል። 1996። 96 እሳ ኣይኮነትን እታ መልሲ። ብ1997 ሕዳር ነይራ እታ መዓልቲ። ናብ ካልኣይቲ ሕቶይ ክኣቱ እየ። ርእሲ ከተማ ዞባ ዓንሰባ መን ትበሃል? ዞባ ዓንሰባ። ዞባ ኣይኮነትን ዓንሰባ። ክላ እንደ በጃኻ ኢለካ ሱቕ በል። ዋ። ዓንሰባ ዞባ ኣይኮነትን? ኣብ ዞባ ዓንሰባ፣ እታ በዓል መንሽታት ዜና ኣብኡ ዘሎ። ዓንሰባ፣ ዞባ ኦኬ። ዓንሰባ። ሓግዞ ባ፣ እሱ ጥራይ ደሞ ንሰልካ። ይጋገ ኣለኹ ማለት፣ ትጋገ ኣለኻ ዞባ፣ ኣተጥፋእና። ሓግዞ መልስ፣ እንድሕር ትፈልጥ ኮንካ መልሳ። ኦኬ፣ ኣይፈለጥኳን ኣለኹ፣ ግን እስከ ዓንሰባ። ከረን። ብራቮ። መሊስዋ። ለይቲ። ሕቶይ። ርእሲ ከተማ ዞባ ዓንሰባ መን ትበሃል? ዞባ ዓንሰባ። ኣይፈልጣን። ኣጆኻ። ኣይፈልጣን። ኣይትፈልጣን ኢኻ? እሞ ክነግረካ? ኦኬ፣ ርእሲ ከተማ ዞባ ዓንሰባ ከረን። ናብ ካልኣይቲ ሕቶይ ክሰግር እየ። ኦኬ። ርእሲ ከተማ ዞባ ዓንሰባ መን ትበሃል? ኣብዚ ቦታኻ እዩ። ከረን። ብራቮ። እሞ ናብ ካልኣይቲ ሕቶይ ክሰግር እየ። መጀመርታ ዓለም ከባብ ድያ ሸላሕ እሞ? ዓለም? በቲ ዘሎ መጽናዕቲ ማለት እዩ። ዘሎ መጽናዕቲ ደኣ ግሎባል ከባብ። ከባብ። ኦኬ። ሕጂ ንዓለም ከባብ ምዃና ብዙረት ዘረጋገጸ ሰብ ከመን ይበሃል ስሙ? ፈርዲናንድ ማጀላን። ብራቮ። መሊስካያ ኣለኻ፣ ፖርቱጋላዊ። ሳልሰይቲ ሕቶ ናይ መወዳእታ። ሃማደኤ ሓንቲ ዕድል ንዓኻ፣ ሓንቲ ዕድል ንዓኻ እያ። ሃማደኤ ዘርዚርካ ክትነግረኒ ኢኻ። ሓንቲ ዕድል እያ። ብኣኻ ጅምር። ደሓን ብኡ ደኣ። ኦኬ። ሓበራዊ፣ I don't know። ኣይትፈልጣን ኢኻ? ኣይመስለንን፣ ናይ። ናትካ ዕድል። ኣብርሃለይ፣ ኣይፈለጥኳን። ሃማደኤ ከመይ ማለት ከ? ሃማደኤ። ሃማደኤ ብዝርዝር ንገረኒ። ሕጂስ ሃሲ እንታይ ትጠቅስ ማለት እዩ? ኣይትመልአሉ እሞ። ናትካ ዕድል እያ። ሃማደኤ። ከምቲ ዝበለ እዮም ጆ፣ ብሃ ክጅምር? እዎ፣ ከምዚ፣ ከምዚ፣ ከምዚ። ብሃ ሃገርና። ሃገርና። On the M፣ ማዕበልና። ኣበይ ይስማዕ እያ እዛ ዘረባ፣ ኣበይ ባሕሪ እያ ይስማዕ እያ እዛ ዘረባ። ሃገርና ማዕበልና። ሴንካ። ኣጆኻ። እንታይ ተሪፋ ኣላ? ደ፣ ቲን። ደ። ኣዎ። ሃገርና ማዕበልና። ደምና። ኣንቱም ደቅና ደሓን ድዩ እዚ ኩሉ ስቤዛ? ደምና። ኤርትራ። ኤርትራ። ኤርትራ ጽቡቕ ኔርካ፣ ኣብ ካልእ ግን ተጋጊኻ። እታ መልሲ ኣይኮነትን። ቅልል ዝበለት ስለ ዝኾነት፣ እታ ዕድል ክትውዳእ እያ። ሃገራዊ ማሕበር ደቂ ኣንስትዮ ኤርትራ እያ። ሃማደኤ ደቂ ኣንስትዮ። ያ፣ ደቂ ኣንስትዮ። ሃማደኤ ዓወት ግን ርእየ ትብል ደርፊ ምሻላ ንዓ ትውክል። ይቕሬታ ናይ ሎማዓንቲ ምሸት ዓወትና ኣይኮንኩምን። እተን ክልተ ተጋጊኹም ስለ ተገዳስነትኩም ብልቢ ነመስግነኩም። ናይ ጸገም። ብሩኽ ምሸት። ቻው። የቐንየልና ሓወይ። ማስቲካ የብላ? የብላን። ናብ ሳልሰይቲ ሕቶ ክኣቱ። ዘርዚርካ ኢኻ ክትነግረኒ። ሃማደኤ የሕጽሮ ቃላት እዩ። ብዝርዝር እንታይ ትበሃል? ሃማደኤ፣ ኦ። ሃማደኤ ብዝርዝር? ኦ። ከመይ ማለት? ሃማደኤ ሕጂ ሓደ ሙሉእ ሓሳብ ኣይኮነን። ናይ ሙሉእ ሓሳብ፣ ከምዚ የሕጽሮ ቃላት ምሽ ኣሎ ብዝርዝር። ኣብነት ክበካ? ተሓኤ ምሽ ኣሎ ሕጂ ተጋድሎ ሓርነት ኤርትራ ትብል ሃማደኤ ኢኻ። ከቢዳትካ ክነግረካ። ኦኬ፣ ሃማደኤ ማለት ሃገራዊ ማሕበር ደቂ ኣንስትዮ ኤርትራ። ኦኬ፣ ተረዲኣትካ? የቐንየልና። ናይ ሎማዓንቲ ምሸት ግን ዓወትና ኣይኮንካን። ስለ ተገዳስነትካ ብልቢ ነመስግነካ። ብሩኽ ምሸት። እሺ። ናትካ ዕድል ኣላትካ። ሃማደኤ ብዝርዝር ንገረኒ። ሃማደኤ? ሓንሳብ ስቕ በል። ኣባኻ። ሃማደኤ? ሓንቲ እያ እታ ዕድል። ሓንሳብ ኢኻ ትዛረብ። ኣዋ፣ ሓንሳብ ኢና ክንዛረብ። ዝረኣኻ። ሃማደኤ ከምዚ ናይ ሃማደኤ ደቂ ኣንስትዮ ሓቀይ? እሳ እታ ሃማደኤ ዘርዚርካ ንገረኒ። ኣሃ፣ እቲኣ ሃማደኤ ትበሃል በብሓንቲ ክዝርዝራ? ኦ። እዚኣስ፣ ኦኬ፣ ናትካ ኸ? በኋላ ይበልጣ፣ እዚኣስ እንዲያ። ኣይትፈልጣን እያ? ሃማደኤ። መን ናትካ ዘርዝራ እዚኣ? እቲኣ ማኮ ማሕበር እያ ትኾን፣ ሃማ። ኣይፈልጣን እያ። ኦኬ፣ ሳልሰይቲ ሕቶ ናይ መወዳእታ እያ ነይራ። እታ መልስኻ ሃገራዊ ማሕበር ደቂ ኣንስትዮ ኤርትራ እያ። ሃማደኤ። ደቂ ኣንስትዮ ብሓፈሻ ሃማደኤ፣ ሃማደኤ ትብል ደርፊ ከማን ኣላ ናይ ስዒድ ብርሃን ተዘይተጋግየ። ስለ ተገዳስነትኩም ብልቢ ነመስግን። ናይ ሎማዓንቲ ዕዉታትና ኣይኮንኩምን። ብሩኽ ምሸት፣ ሰናይ ናይ ምዝንጋዕ ግዜ ኸኣ። ሕቶይ ናይ መወዳእታ። ኦኬ። ኣብ ሰሜናዊ ቀይሕ ባሕሪ ካብ ዝርከባ ዓድታት ሰለስተ ጥቀስ። እዋ፣ ዓድታት፣ ዊዓ፣ ደንጎሎ፣ ጊንዳዕ። ኦኬ፣ እታ ናይ የማነ ባርያ ፍልጥቲ ገይረ ሓሲበ ሓንቲ ዕድል ጥራይ ሂበካ። ያ። እዛ ናይ ዓለም ከባብ ምዃና ዘረጋገጻ ግን ኣብ ሓያለይ ሰባት ስለ ዝኸበደቶም፣ በዘን ክልተ መልሲ ክንሕልፈካ ኢና ማለት እዩ። ሓንቲ መጽሓፍ ክንዕውተካ ኢና። እዚኣ ብሓንሳብ ሓዘ። ኦኬ። እዚኣ ፈውሲ ናፍቖት ትብል እኩብ ግጥምታት እያ። ያ። ናይ ሎማዓንቲ ዓወትና ናይዛ ምሸት እዚኣ ዓወትና ኮይንካ ኣለኻ ማለት እዩ። ተስፋ ሓጎስ ኣብርሃ እያ። እዚኣ እታ ግጥሚ ክቡራት ተኸታተልትና ናይ ሎማዓንቲ ዓወትና መን ኢልካ ንወስን? ኦኬ፣ የቐንየለይ። ኣነ ፍጹም እበሃል። ፍጹም ሓውና እዩ ኮይኑ ዘሎ። እሞ ፍጹም ሓወይ፣ ነቲ መንእሰይ እንታይ ክትብሎ ትደሊ ኣብ ንባብ ዘለዎ ኣረኣእያ? ነየናይ መንእሰይ? ነቲ ተዓዛቢ፣ ነቲ መንእሰይ ብዝያዳ። ያ፣ ንመንእሰይ ደኣ መጽሓፍ ከንብብ ኣለዎ፣ ዝያዳ ክፈልጥ ማለት እዩ። ኣነ ድማ ብጣዕሚ ሕጉስ እየ። የቐንየልና፣ እንኳዕ ኣሐጎሰካ ኮንግራ። ተዓዘብትና ምስ ሰማዕኩሞ እዩ፣ ብሩኽ። ንጠምት ንደቡብ ጎቦ እምባስኬራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ትጉሕ ለምለም መሬት ገዛውቲ ህድሞ።